ፍቑራት ኣሕዋት፣ ደሓን ዶ ቀኒኹም? ከመይ ኣለኹም? ብዛዕባ ደቅና ምምሃር ኣብ ትምህርቲ ሰንበትሲ ከመይ ጌርና ንምሃሮም ዝብል ኣርእስቲ ኢና ዝሓለፈ ግዜ ጀሚርናዮ። እዚኣ ካልኣይቲ ክፋል ናታ እያ። ሎሚ ኣተኲርና ንዛረበሉ ብዛዕባ ኣመሃህራ መገድታት፣ ሜላታት እዩ። ከመይ ጌርና እንተመሃርናዮም እዩ ብዙሕ ፍረ ከነፍሪ ንኽእል፣ ጽቡቕ ነገር ክህልወና ዝኽእል፣ ኣብ ልቦም ክቕመጥ ዝኽእል? ነዚ ክንዛረብ ብመጀመርታ ብዛዕባ ናይ ቀለም ቤት ትምህርቲ ዘድልያ ነገር እሞ ንዛረብ። ብዛዕባ እቶም መምሃራን ድሓር ድሕሪ ክንዛረብ ክንቅጽል። እታ ናይ ሓንቲ ናይ ቀለም ቤት ትምህርቲ እንታይ እንታይ የድልያ? ብዙሕ ነገር ከም ትዝርዝሩ ይፈልጥ ኣብ ሓንጎልና። ንሱ ኩሉ ክማላእ የድልዮ እዩ ቤተ ክርስቲያንና ምእንቲ ጽቡቕ ጌራ ክትምህር። ካብኡ ግን ብሕልፊ ገሊኤን ጎዲለናና ድሪኤን ሓሳባት ሓሙሽተ ነጥብታት ክዛረብ እየ። ድሓር ናብ መማህራን ምእንቲ ክንኣቱ። እታ ናይ መጀመርያ ጎዲላ ድሪኣ ዘለኹ እንታይ እያ? ሓደ ዝተወፈዩ መማህራን ንስእን ኣለና። ዝተወፈዩን ንፉዓት መማህራንን ክህልውና የድሊ። ደቅና መማህራን የድልይዎም ኣሎ እሞ እተዉ ኢለ ተዛሪበ ነይረ። ክንኣቱ እንተኾይና ግና ናይ ሓቂ ተዳሊና ተወፊና ክንኣቱ ሓደራ ክብል እደሊ። ምኽንያቱ ሓደ ሓደ ግዜ ዕዮ ምስ ሃብካዮም ንገለ ሰባት፣ ንገለ መማህራን እመፁ ድዮም ኣይመፁን ክትርኢ ንባዕሉ ካልእ ስራሕ ይኾነካ። በቲ እተባህሎ መዓልቲ ወይ ዘይመፅእ ወይ ደንጉዩ ዝመፅእ እንድሕር ኮይኑ ካብ ብዙሕ ነገር ኢኻ ትበኩር። ከምኡ ድማ ካልኣይ ጥርናፈ ዘለዎ ክኸውን ድማ ጽቡቕ ይኸውን። እንታይ ማለት እየ እዛ ጥርናፈ ዝብላ ዘለኹ? መብዛሕትኤን ቤተ ክርስቲያናትና ኩሎም መማህራን ይኾኑ እሞ ድመርሖ ወይ ዝጥርንፎ ገለስ ዘይብሉ ይኸውን። ሓደ ዳይሬክተር፣ ሓደ ድማ ምክትሉ ዓይነት ገይሩ ክቕመጥ ከሎ እቲ ጥርናፈ ጽቡቕ ይኸውን እሞ ኣሰራርሓ ክሰልጥ ይኽእል። ከምዚ ኣብ ቀለም ትምህርቲ ዝጥቀሙሉ ማለት እዩ። ሳልሳይ፣ ምስቲ ቴክኖሎጂ ምኽያድ ይጎድለና ሪኦ። ንዖም ክማርኾም ዝኽእል ብቴክኖሎጂ ወይ ብስእላዊ ነገር እንዲዮም ድመሃሩ ደቅና። እቲ ግዜ ናይ ከምኡ እዩ። ስለዚ ንደቅና ክኸውን ዝኽእል ናይ ቴክኖሎጂ ነገር ከነተኣታቱ ዝውሕደና ዘሎ ይመስለኒ። ምኽንያቱ የድልየና እዩ ከም ናይ ቀለም ቤት ትምህርቲ። ኣሕዋተየ፣ እቲ ካብ ሶኒ ክሳብ ዓርቢ ዝውዕልሉ ቤት ትምህርቲ፣ ቤተ ክርስቲያናትና ግን ትሕቲኡ ብዙሕ እንድሕር ኮይንና፣ ነቶም ቆልዑ ክስሕቦም ኣይክኽእልን። ምኽንያቱ የወዳድርዎ ኣለዉ፣ ዝፈልጥዎ ነገር ኣሎ። ምስቲ ዘለዉ ዓይነት ደረጃ ናይ ቤት ትምህርቶም ዓይነት ክንከይድ ኣዝዩ ኣድላይ ይኸውን። ካልእ ክንገብሮ ዘድልየና እንታይ መሲልኩም ኣሕዋተይ? ካብ ካልኦት ክንመሃር ኣዝዩ ወሳናይ እዩ። እንተ ደኣ ኣብታ ዘለኻያ ጥራይ፣ ኣብኣ ጥራይ ትነብር ኮይንካ፣ ናይ ካልእ እንድሕር ዘይርኢኻ ክትመሃር ኣይትኽእልን። ትምህርቲ ዝኸውን ምርኣይና እዩ። እንሪኦ ነገር ናይ ሓቂ ዓይንና ይኸፍቶ። ስለዚ ውፅእ ኢልና እስኪ ገለገለ፣ ንምሳሌ ኣብ ኣሜሪካ እንተ ደኣ ኣለና፣ ገለ ኣሜሪካውያን ቤተክርስትያናት ከመይ ገይሮም እዮም ነቶም ቆልዑ ድሕዝዎም ዘለዉ እሞ ድማ ድፈትዎ ዘለዉ ኢልና ክንርኢ ኣዝዩ ድላይ ይመስለኒ። ብኡ ኢና ድማ ክነመሓይሾ እንኽእል። እቲ እንኽእሎ ሽዑ ንገብር እሞ እናጸበቕናዮ ንኸይድ። ቤተ ክርስቲያን ከም ሓንቲ ሬስቶራንት ኢና ኢልና። ሓንቲ ሬስቶራንት ካልእ ኣብ ጎና ዘለዋ ቤት ምግብታት ከመይ ይኸዳ ከም ዘለዋ ቁልሕ ክትብል ግድን እዩ። ካብኣተን ድማ እንታይ ይቕይር ኣለዋ፣ እንታይ እንታይና ኣለወን ኢላ እቲ ዝጸብቕ ነገር ትወስድ። ከምኡ ንሕና እውን ዝጸብቕ ነገር ክንወስድ ክንክእል ሓደራ ይብል። ሓምሸይቲ፣ ሕግን ስርዓትን የድልዮ ሓደ ናይ ቀለም ቤት ትምህርቲ። ብርግጽ እቲ ናይ ቀለም ቤት ትምህርቲ በቲ ሕጊ ዘይከደ ቆልዓ ክቐጽዕ ይኽእል፣ ማለት ክሳዕ ከባርር ካብ ቤት ትምህርቲ ይኽእል። ኣብ ቤተ ክርስቲያናትና ፖዚቲቭ ሪኢንፎርስመንት ንገብረሉ መቕጻዕቲ ክንገብር ኢና እቲ ዓብዪ ነገር ዝጠቅም። ምእንቲ ስነ ስርዓት ገይሮም ደቅና ክመሃሩ፣ ነቶም ዝርብሹ ከመይ ጌርና ኢና ናብ ጽቡቕ ነምጽኦም ኢልና ኢና ክንቃለስ ዘድልየና። ግን ሕጊ እንድሕር ዘይብልና ግና ክንእርም ኣይንኽእል፣ ክንቀጽዕ ኣይንኽእል፣ ጠጠው ንብል። ዋላ ነቶም ጽቡቕ ዝገበሩ እውን ክንሽልሞም ኣይንኽእልን። ምክንያቱ ብምንታይ መምዘኒ? ኣሕዋተይ፣ ብዛዕባ ሕጊ ገለ ነገራት እዚአን ክንትንክፈን እመርጽ። እዚ ሕጊ በብዕድሚኦም፣ እቲ ስእሉ ባዕሉ ምስ ዕድሚኦም ዝኸይድ እዩ። መዓስ ትበልዕ፣ መዓስ ተጽሪ፣ እንታይ ትገብር፣ እዚታት ሕጊ ናይ ቤት ትምህርቲ ከም ዘሎ ኣብ ኢንተርኔት ኣቲና ገለ ሕግታት ካብኡ ክንወስድ ንኽእል ኢና። ምስኡ እዚ ሕጊ እዚ ተጻሒፉ ዝተቐመጠ ክኸውን የድልዮ እዩ። ስለዚ ኩሉ ድማ እቲ እቶም ተምሃሮ ክርእይዎ ኣለዉ። ሕጂ ኣብ ገለ ቦታታት ግን ናይ ባዕልና ገዛ ኣይኮነን እንደለናዮ፣ ስለዚ ክንልጥፍ እውን ኣይንኽእልን ኢና ኢሎምን ኣለዉ። እወ፣ ወላ ከምኡ እንተዘይተኻእለ ኣብ ገለ ነገር ሒዝናዮ ዓፂፍና ከነቐምጦ ንኽእል፣ ከምዚ ዝልጠፍ ነገራት እውን ኣብኡ ጌርና ደቅና ክርእይዎ ዝኽእሉ እንተ ደኣ ኮይኑ ይጠቕመና። ምክንያቱ ኣብ ውሽጦም ይኣቱ። ገለ ክገብሩ ከሎ ድማ ትሪኣ ኣለኻ በዛ ሕጊ ኢልና ከነዕርዮም ንኽእል። እዚ ሕጊ እዚ ትወፀ ቤተሰብ እውን ወለዲ እውን ዝተቐበልዎ ሕጊ ክኸውን ኣዝዩ የድሊ። ምክንያቱ ምስ ወለዲ ብሓንሳብ ኢና ኮይንና ንሰርሕ። ኣብ ማእኸል ምእንቲ ምግጫው ከይመፅእ እዚ ድወፅ ዘሎ ሕጊ ወለዲ እውን ዝሰማምዕሉ ሕጊ ክኸውን የድሊ። ነዚ ሕጊ ሽዑ ዘይልወጥ ጌርና ከነቐምጦ ይግባእ። ወደይ ድዩ ብኣ ይቕፃዕ፣ ወዲ ሓፍተይ ድዩ ብኣ ይቕፃዕ፣ ብኣ ድማ ንኸይድ። እዚ ድሕሪ ምባለይ ናበይ ክኸይድ ደስ ይብለኒ መሲልኩም? ብዛዕባ ንፉዕ መምህር። ኣብ ህይወትካ ዘመን ብጣዕሚ ደድነቕካዮ ዝፈተኻዮ መምህር መን እዩ ተዝብለኩም፣ ቅልጥፍ ኢልኩም ትሓስብዎ መምህር ኣሎ። ብኣንጻሩ ዘይፈተኻዮ፣ ኣብታ ቤት ትምህርቲ ክትካፈል ክትኣቱ ከለኻ ደስ ዘይብለካ ዝነበረ መምህር ተዝብለኩም ከዓ ንዕኡ ከዓ ኣለኩም። ሕጂ ዘገድሰና ዘሎ ብዛዕባ እቲ ንፉዕ መምህር እዩ። እቲ ንፉዕ መምህር ንፉዕ ኮይኑ ኣብኡ ክትኣቱ ከለኻ፣ ኣብቲ ክላሱ ክትመፅእ ከለኻ ደስ ዝብለካ፣ ብዙሕ ነገር ተማሂርካሉ ትወፅእ ዝነበርካ መምህር እንታይ ዓይነት ብልጫታት ነይርዎ ካብ ካልኦት? ከምዚ ዝኾኑ መማህራን ብሓቂ መጀመርታ እታ ኣዝያ ትድሊ ንቆልዓ ተድልዮ ነገር እዚኣ ትመስለኒ። ዝሓሊ፣ ዘፍቅር እሞ ድማ ምቕሉል ዝኾነ ባህሪ እዩ መምህር። ክሓልየልካ ከሎ እትፈልጦ ትስምዓካ ነገር እንድሕር ኮይኑ እቲ መምህር ከም ዘፍቅረካ ትርድኦ፣ ንስኻ ናትካ ጽቡቕ ከም ዝደሊ ትፈልጦ መምህር ሲ ብጣዕሚ እዩ ዝማርኸካ። እሞ ድማ ምቕሉል ኮይኑ ምሳኻ ኮይኑ ቀሪቡ፣ ከምዚ ርሑቕ ዘይኮነስ ምሳኻ ኮይኑ ዝዋሳእ፣ ዝቐርበካ፣ ክጽግመካ ከለውን ዝርድኣካ፣ ዝፈልጠካ፣ ዘቕልበልካ፣ ዘፍቅረካ፣ ዝሓልየልካ መምህር መጀመርያ ንሱ እዩ እቲ ባህሪ። ምስኡ ድማ ዓቃል፣ ዘተባብዕ፣ ዘይድህለካ ክኾን ድማ ትጽበዮ። ምክንያቱ ክትጋገ ኢኻ፣ ተምሃራይ ግድን ክጋገ እዩ። ክትጋገ ከለኻ፣ ጌጋ ክትምልስ ከለኻ፣ ገለ ጌጋ ክርኢ ከሎ ሲ፣ ዝድህለካ ዘይኮነስ ኣጆኻ ዝብለካ። ምምሃር ቀሊል ኣይኮነን። ምክንያቱ ምምሃር ናይ ሓቂ ዓቕሊ ዘድልዮ ስራሕ እዩ። ብጣዕሚ ዓቕሊ የድልዮ። ስለዚ ዓቕሊ ዘለዎ ሰብ ዝኾነ እዩ መምህር ንፉዕ ዝኸውን። ፍቕሪ ጥራይ ኣይኮነን፣ ዓቕሊ ጥራይ ኣይኮነን። ሕጂ ፍልጠት የድልዮ። ናይ ሓቂ ነቲ ትምህርቱ ዝብሎ ዘሎ ዝፈልጥ ክኸውን ኣለዎ። ብቐሊል ዘረድኣካ ክኸውን ኣለዎ። ምክንያቱ መምህር እዩ። ምምህርና it's an art፣ ኣርት እዩ፣ ክእለት ጥበብ የድልዮ። መምህር ምዃን ማለት ንስኻ ክንዲ ምንታይ ፈሊጥካ ጥራይ ኣይኮነን። እወ ምፍላጥካ ወሳናይ እዩ፣ ግና ካብ ሓንጎልካ ኣውፂኻ ሲ ኣብ ኣእምሮ ካልእ ሰብ ከመይ ጌርካ ተእቱ እዩ እቲ ጉዳይ። ስለዚ ፈተናስ ንተምሃሮ ጥራይ ኣይኮነን ዝፍትን፣ ናይ መምህር ክእለት እውን ይመዝን እዩ። ምክንያቱ ብጣዕሚ ብዙሕ ዝፈልጡ ሰባት ክህልው ይኽእሉ እዮም፣ ብዙሕ ዝፈልጡ ንፉዓት መማህራን ግን ከይኮኑ ይኽእሉ እዮም። ስለዚ እዚ መምህር እዚ ዝፈልጥ ክኸውን ኣለዎ። ነቲ ዝፈለጦ ድማ ቅልል ብዝበለ መገዲ ከረድእ ክእለት ዘለዎ ክኸውን ኣለዎ። እዚ ድማ ምእንቲ ክውስኸላ ዘይግጡም ኢለ ኣለኹ። እዚ ማለት unpredictable፣ ከምዚ ኩሉ ሳዕ ሓንቲ ዓይነት መንገዲ ዘላቶ ዘይኮነስ ነቲ ብቐሊል መንገዲ ክረድእ ዝተፈላለየ ሜላታት ዝጥቀም እዩ ንፉዕ መምህር። ጎይታ የሱስ ዝገርም መምህር እዩ። እንታይ ዓይነት መገድታት ጥቀም ነይሩ እሞ ሕሰብዎ። እዋን ነይርዎ ብምስላ ይዛረብ፣ እዋን ነይርዎ ተር ኣቢሉ ትምህርትታት ይምህር፣ እዋን ነይርዎ ንቆልዓ ድዩ ገለ የምፅእ፣ ሓድሽ ነገራት ዝገብር እዩ ነይሩ መምህር። ስለዚ እንታይ ክኾን ኣለዎ? ምፍላጥ ክፈልጥ ኣለዎ፣ ብቐሊል ከረድእ ክኽእል ኣለዎ፣ ደረድኣሉ መገድታት ድማ ኩሉ ሳዕ ሓደሽቲ ነገራት ክምህዝ ክኽእል ኣለዎ። ኣብ ልዕሊኡ ነዚ እንድሕር ክገብር ኮይኑ ተዳልዩ ክመጽእ ኣለዎ። እንታይ እንታይ ነጥብታት እየ ዝምህር ኢሉ ተዳልዩ ክመጽእ ኣለዎ። ሎሚ እንታይ ነጥብታት እየ ከብጽሖም በብደረጅኦም። ካልኣይ ክፍሊ ድዮም? ናይ ካልኣይ ክፍሊ ነጥብታት እንታይ እንታይን እዩ? ምኽንያቱ ንዝመጽእ ዘሎ ዝመጽእ ሳልሳይ ክበጽሖ እቲ ክውዳእ ዘሎ እምበኣር ነዚኣ እዚአን ነጥብታት እየን ከትሕዞም ኢሉ ክመጽእ ኣለዎ። ወላ ኣብ ቤተ ክርስቲያን ኣብቲ ናይ ትግርኛ ንበሎ እቲ ናይ ዓበይቲ ክንምህር እንተኮይንና ሒዝናዮ ንመጽእ ትምህርትታት ክህሉ ኣለዎ። እዚ እየ ክምግብ ኢልና ኢና። ከም ሬስቶራንት ሓንቲ ሬስቶራንት ምሕሰብዋ ምግቢ ዘይብላ እንተ ደኣ ኮይና እንታይ ይጠቕማ? ከምኡ ልክዕ እቲ ሰብ ክምህር ከሎ ድማ ዝምግቦም ተዳልዩ ሒዙ ዝመፁ ነገራት ኣለዎ። ኣብኡ ኣብነታት ክህልዎ ኣለዎ። ኣብኡ ብምንታይ ጅምር ክፈልጥ ኣለዎ። ስለዚ ግዜ ተወሲድሉ ዝተኸሸነ ምግብን ስኢሉ ናይ ሃታ ሃታ ዝኾነ ምግብን ይፍለጥ እዩ። እዚኦም እሞ ተዳልዮም ጥራይ ኣይኮኑን፣ ነቲ ዘዳለውዎ እውን ከመይ ገይሮም እዮም ኣብቲ ዴኮሬት ዝገብርዎ ዘጸብቕዎ ኣዋዳድኡ ንባዕሉ ዝገርም እዩ። ስለዚ እቲ ምድላው ጥራይ ዘይኮነስ ኣጸቢቕካ እተቐምጦ ነገር ክህልወካ ኣለዎ፣ ንሰባት ዝማርኽ ክኸውን ምእንቲ፣ ክበልዕዎ ምእንቲ። ስለዚ ነጥብታት ኣሎ ዝተሓዝ፣ እቲ ነጥብታት ድማ ብጽቡቕ ክተሓዝ ክኽእል ኣለዎ። እንተዘይኮይኑ ከምዚ ኢኻ ከተህኪ ኢኻ። ስለዚ እቲ ካልእ መምህር እንታይ እዩ? እቲ ንፉዕ መምህር እዚ ስእሊ ከም ትርእይዎ ዘለኹም ተምሃርኡ ዘየህኪ፣ ተምሃርኡ ዘቕልብሉ፣ ምስኦም ኮኔክት ዝገብር፣ ኣቴንሽን ናቶም ድሓዘ፣ ኣቓልቦም ብምሉእ ድሓዞ፣ ነቲ ክፍሉ ድማ ድቆጻጸር እዩ ንፉዕ መምህር። እንታይ እየ ድብል ዘለኹ? እቲ ሓደ በቲ እናደቀሰ፣ እቲ ሓደ ገለ ደይኮነስ፣ ሓሓንሳብ ገሌና ክንምህር ከለና ምስ ገለ ሰብ ጥራይ ኢና ንኸይድ፣ ነቶም ካልኦት ረሲዕናዮም ኣለና። ድሕር ከምኡ ኮይኑ ተምሃሮ እንታይ ይገብሩ? እዚ ጥራይ ድርኢ፣ ንሱ ምናልባት ንፉዕ እዩ ወይ ንሱ ጠባየኛ እዩ፣ ነቶም ካልእ ረሲዑና እዩ ዘሎ። ስለዚ ካልእ ሰብ ድላዩ ድገብር። እዚ ይኮነ ንፉዕ መምህር። ንፉዕ መምህር ተምሃሮ ባዕሎም ከም ድላዮም ዝገብርሉ፣ ክዛረቡ ተደለዮም ዝዛረቡ ኣይኮነን። ንሱ እዩ ዝቆጻጸራ። ነታ ክፍሉ ሲ ንሱ እዩ ዝቆጻጸራ። ከስሕቆም ተዳ ኮይኑ፣ ከጻወቶም ተዳ ኮይኑ የጻወቶም፣ ጠጠው ከብሎም ተዳ ኮይኑ ድማ ጠጠው የብሎም። ክዘራረቡ እንተ ደኣ ኮይኑ ይፈቕደሎም፣ ድሕር ስቕ ክብሉ ኮይኖም ድማ ስቕ ከብሎም። ቋጸሮ ዝኽእል እሞ ድማ ኩሉ ሳዕ ዘየህኪ ነገር ዘለዎ፣ በታ ዘላቶ ሰዓት ሲ ዘየህኪ ነገር ክገብር ክኽእል ብጣዕሚ የድሊ እዩ። ተምሃሩ ከቕልቡሉ የድሊ እዩ። እታ ናይ ሻድሸይቲ ክዛረባ ትደሊ፣ እንዳሰሓቕካ ቁም ነገር ትመሃረሉ መምህር ወላ ኩሉ ሳዕ ኣይትመንዎን ኢኻ። ስለዚ ዘስሕቕ መምህር ኮይኑ ግና ቁም ነገሩ ሚስ ዝገብር ኣይኮነን። ከተስሕቕ ጽቡቕ እዩ፣ ነቲ ካልእ እናረሳዕካ ግን ኣይኮነን። ብሕልፊ እቲ ደስሕቕ ድማ ምስቲ ትምህርትኻ እንድሕር ከተተሓዞ ትኽእል ኮይንካ ኣዝዩ ዘይርሳዕ ድማ ይኸውን። ሰባት መስሓቕ ነገር እንድሕር ነጊሮምኒ ቅልጥፍ ኢለ እየ ዝጽሕፎ። ምኽንያቱ ወይ ከምዚ ትምህርትታት ከዳሉ ከለኹ ድዩ፣ ተዋስኦታት ክንገብሮ ከለና ድዩ፣ ክምህር ክወፅእ ከለኹ ድዩ፣ እቲ ኣብነት ሂበ ንሰባት እናሰሓቑ ኣቴንሽኖም ክሕዝ ይኽእል። ወላ ንሕና ኩለ ሰብሲ፣ ንድሕር ቁሩብ ድኽም ኢሉ ቀልጢፍካ ክትሓስብ ኣለካ፣ ከይድቅሱ ምእንቲ። እንታይ ክሓስብ ኣለኒ? ከመይ ገይረ እየ ኣቴንሽኖም ሕጂ ዝሕዞ? እንታይ መስሓቅ ክድርቢ? ሽዑ ሓደ ግዜ እንታይ ኮይኑ መሲልኩም እንድሕር ኢለ፣ ወይ ሓንቲ ዛንታ ዶ ክነግረኩም እንድሕር ኢለ፣ ኩሉ ሰብ እዩ ዓይኑ ዝበርህ። እታ ናይ መወዳእታ ሻብዐይቲ ሓሳብ ድማ ንሱ እቲ መምህርቲ ጽቡቕ መእተውን ጽቡቕ መዛዘምን ገይሩ ተዳልዩ ዝጸንሕ እዩ ንፉዕ መምህር። እንተ ደኣ ከምኡ ገይሩላ ኣይትርሳዕን እያ ትኸውን። ንምንታይ? ገና ክኣትዉ ከለዉ እቶም ተምሃሮ ጀሚሩ ኣብታ መጀመርታ ናቶም ሓሳባቶም ኪሪየስ ክገብሮም ዝኽእል፣ እንታይ እዩ ክብል ደልዩ ከብሎም ዝኽእል፣ ከህንጥዮም ዝኽእል ነገር እንድሕር ዘይጌርካ፣ ክትውድእ ከለኻ ድማ ብጽቡቕ እንድሕር ዘይዛዚምካዮ ናይ ሓቂ፣ ንፉዕ መምህር ከብል ኣይኽእልን እዩ። ስለዚ ሓደ መምህር እታ መወዳእታ ብሕልፊ ንኹለን ክጥቕልለን ክኽእል ኣሎ። ክጥቕልል ከሎ ነቶም ቆልዑ እንታይ ምሂረ ገለ ኢሉ ኢንተራክት እንድሕር ኣግቢርዎም፣ ክዋስኡ እንተ ደኣ ገይርዎም፣ እቲ ዝዛረብዎ ምናልባት ጌጋ ሒዞም እንተኾይኖም ንዕኡ ክዕሪ፣ ኖ ከም ኣይኮነትን ኢሉ ክእርማ፣ እንተ ደኣ ጽቡቕ ሒዞም ኣለዉ ድማ ኣጆኹም ንፉዓት እንዳበለ ድማ ከመጉሶም፣ ከጣቕዓሎም፣ ያ ንፉዓት ክብሎም፣ ከባራትዖም ኣዝዩ ይጠቅም። እዚ ንዛረቦ ዘለና ወላ ናይ ቀለም ቤት ትምህርትታት ዘድልየን ነጥብታት እዩ። ሕጂ ግን ንሕና ከም ኣገልገልቲ ኣብ ቤተ ክርስቲያን መምሃራን ጥራይ ኣይኮንናን፣ ኣገልገልቲ ኢና ንኸውን ዘለና። ስለዚ ብዛዕባ እዚኣ ክንዛረብ ኢና። ኣብ ቤት ኣምላኽ መምህርን ኣገልጋልን ክንከውን እንተ ደኣ ኮይንና ሓደ ሓደ ሓሳባት ክትንክፈልኩም ደስ ይብለኒ። መጀመርታ ዕላማና እንታይ ክኾን ኣለዎ ኣሕዋተይ? ምስኡ ንምዃን ክኾን ኣለዎ። ምስ ጎይታ ዘሎና ርክብ እዩ መጀመርያ መምሃራን ዝገብረና። ምክንያቱ መንፈሳዊ ስራሕ ኢና። ጎይታ የሱስ ኣብ ማርቆስ ምዕራፍ 3 እንታይ ኢሉ? ንዑ ክጽውዖም ከሎ፣ ነቶም ሃዋርያት ክጽውዖም ከሎ መጀመርያ ንኣገልግሎት ኣይጸውዖም፣ ምስኡ ንክኾኑ እዩ ጸዊዖም። እዚ ኩላትና ንፈልጦ ዘረባ እዩ። ምስ ጎይታ ዘሎና ርክብ ጽቡቕ ክኸውን የድሊ፣ ኣገልጋሊ ስለ ዝኾንና። ምስ ጎይታ ዘለና ርክብ ከይጸበቐ ከገልግል ፍጹም ጌጋ እዩ። ምስኡ እውን ክንፈልጦ ዘድሊ መማህራን እንተ ደኣ ኮይኖም ንደቅና ዝምህር ሰብ ምድሓኑ ርግጽ ዝፍለጥ ሰብ ክኸውን ኣለዎ። ምክንያቱ ምድሓን ኢና ክንምህሮም። እንታይ ኣይኮንና እዚ ከመይ ገይሮም ናይ ሞራል ቆልዑ ይኾኑ ኣይኮንናን ክንምህሮም። ዕላማና ንሱ ይኮነን። ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ክኣትዉ እዩ። ኩሉ ሳዕ እዚ ተደጋጊሙ ክንገር ዘሎ ነገር እዩ። ደቅና ካብ ዘለኣለም ሞት ናብ ዘለኣለም ህይወት ምእንቲ ክኣትዉ ምድሓን ብክርስቶስ የሱስ እንታይ ምዃኑ ክፈልጡ እንተ ደኣ ኮይኖም መጀመርያ እቲ ምህሮም ክፈልጥ ኣለዎ። ካልእ ምስኡ ማዕሪኡ ድማ መፅሓፍ ቅዱስ ባዕሉ ዘፅንዕን ዝፅልይን ሰብ ክኾን ኣሎ። እንተዘይኮይኑ ንሱ ባዕሉ እንድሕር መፅሓፍ ቅዱስ ዘየፅንዑ ካበይ እሞ ክምግቦም? ትምግብ እኮ ንባዕልኻ እንድሕር ተመጊብካ እዩ። ከምዚ ይብል ኣብ ቀዳማይ ዮሃንስ 5:19፣ ካብ ኣምላኽ ምዃንና ንሕና፣ እሺ፣ ብዘላ ዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና ኢሉ። ስለዚ ብጸሎት ድዋጋእ ሰብ ድማ ክኾን ኣሎ። ሓደ ሓደ ግዜ ኣብቲ ክፍልታት እውን ናይ ኣጋንንቲ ስራሕ፣ ናይ ሰይጣን ስራሕ ከም ዝህሉ ክርብሸና ከም ዝደሊ ፍሉጥ እዩ። ኣዒንትና ተኸፍተ ክንከውን ክንክእል ኣለና። ስለዚ ንጽሊ ሰባት ከምኡ ድማ እነንብብ እንነቅሕ ሰባት ክንከውን ይግባኣና። ኣብ ልዕሊ እዚ ጽቡቕ ምስክርነት ዘሎና ድማ ክንከውን ኣሎና። ከምቲ ጳውሎስ እንታይ ኢሉ? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ዝበለ ኣብ ቀዳማይ ቆሮንቶስ ምዕራፍ 11 ቁፅሪ 1፣ ከምኡ ኣብነት እንኸውን እንመርሕ ሰባት ክንከውን ይግባኣና። ነቶም ንኣሽቱ ቆልዑ፣ ነቶም መንእሰያት ደቅና ኣብነት እንኸውን ሰባት። ኣብ ልዕሊ እዚ ነቲ ኣገልግሎትና እሙናትን ጥንቁቓትን ክንከውን ይግባኣና። ምክንያቱ ብኽብሪ ንእግዚኣብሔር ኣምላኽ ወኪልና ኢና ንዛረብ። እቲ ኣንደበትና እግዚኣብሔር ኣምላኽ ክጥቀመሉ፣ ብኣና እግዚኣብሔር ክሰርሕ ክንደይ ክቡር ምዃኑ ተረዲኡና ነቲ ኣገልግሎት እሙናት ክንከውንን ክንጥንቀቐሉን ይግባኣና። ኣገልግሎትና ከነኽብሮ ይግባኣና። ሃዋርያ ጳውሎስ ኣብ ግብሪ ሃዋርያት ምዕራፍ 20 እንታይ ኢሉ? ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን። ኣብ ልበይ ዘለዎ ኩሉ ዝፈለጥክዎ፣ ኣብ ኣእምሮይ ዘለዎ ኩሉ ዝተረድኣኒ ብምሉኡ ጉሕጉሕ ሓቢለ እየ ነጊረኩም እምበር ሓንቲ ይትረፍኩልኩምን ክንብሎ እንኽእል ኣገልግሎት። ከምዚ ዓይነት ኣገልግሎት ንደቅና ኣገልጊልና ክንሓልፍ ዓቢ በረኸት እዩ። እቶም እንምህር ዘለና ድሕሪ ሕጂ እውን ክንምህር እንደሊ እምበኣር ሓቂ እዚአን ነጥብታት ገለ ክትንክፈን እየ ምእንቲ ክንመሓይሽን። ከምቲ ጳውሎስ ዝብሎ ዘሎ ምእንቲ ኩሉ ምሂርናዮም ክንሓልፍ ትምህርቲ ሰንበት እነገልግል ሰባት ክንጥንቀቐሉ ዘለና ነገር የድልየና። ሓደ፣ ተዳሊና ንምጻእ። እግዚኣብሔር ብኣና ክሰርሕ ክንምህር ንሰባት ሲ ተዳሊና ንምጻእ። ብዙሕ ግዜ ዝሰምዓ እሞ ትኽክል ደይኮነት ዘረባ ኣላ። ደይ ቆልዑ እዮም ትብል ዘረባ እያ። እሞ ቆልዑ ምዃኖም ከ እንታይ? ኢንፋክት ቆልዑ ምዃኖም ጻዕዳ ዝኾነ ነገር ኣእምሮ ስለ ዘለዎም ኣብኡ ንጽሕፎ ተጠንቂቕና፣ ኣብ ኣእምሮኦም ነእትዎ ነገር ተጠንቂቕና ክኸውን ይግባእ። ተዳሊና ጽቡቕ ምግቢ ኣዳሊና ክንመጽእ ይግባኣና። ድሓን ድሓን ሕዞም ሕዞም ቆልዑ እዮም ድሓን ቆልዑ ኢልና እናበልና ብዙሕ ንጎድኦም ኣለና። ናይ ሓቂ ግን ካብቲ ንዓበይቲ ንላዕሊ እኳ ተዳሊና ክንመጽእ ሓደራ ክብለኩም ደሊ። ኣብ ስቴድየም ሙሉእ ክትምህር ኢኻ እንተንበሃል፣ ዎ፣ ክንደይ ምተዳለና። ሓንሳብ ግን ቁፅሪ ድዩ ኣእምሮና ድሕዞ? ስቴድየም ሙሉእ ከም ተዳለወ ኸ ንቆልዑ ኸ ንሓሙሽተ ቆልዑ ኣይግባእን ዶ ኣሕዋተይ? ተዳልየ ደይመጽእ፣ ተዳልየ ካብ ልበይ ተዳልየ ክመጽእ ቆልዑ እዮም ኢልካ ድግበር ከም ዘይኮነ ሓደ። ክንዳሎ ከለና ድማ በቲ እንምህሮ ቋንቋ ክንዳሎ ይግባአና። እቲ ነንብቦ መጽሓፍ ቅዱስ እውን በቲ እንምህሮ ቋንቋ ይኹን። ኣብ ኣሜሪካ ዘለና ሕጂ ክሓስቦ ከለኹ ብእንግሊዝ ኢና ንምህሮም። ምናልባት ብትግርኛ ትምህርዎም እንተለኹም እግዚኣብሔር ይመስገን ጽቡቕ። ብእንግሊዝ ንበል ግን እንድሕር ኮይኑ ብቋንቋ እንግሊዝ እየ መጽሓፍ ቅዱስ ከንብብ ዘለኒ። ሓደ ግዜ ዘጋጠመኒ ክነግረኩም ንትምህርትና ኮነና ኢለ። ኣብ ኢትዮጵያ ኣብ ዝኣተኹሉ ግዜ ንዓበል ብኣምሓርኛ ስበኽ ተባሂሉ፣ ዕድል ሂቦምኒ። ብትግርኛ ከምቲ ካልእ ግዜ ዘገልግሎ ዝነበርኩ እንታይ ሒዘ ክቡር ሰብ ክቡር ነገር ይሓስብ ኣብ ክቡር ነገር ይጸንዕ ዝብል ካብ ኢሳያስ ኣዳሊ። ስለዚ ክቡር ሰብ እንታይ እዩ? ክቡር ሓሳብ እንታይ እዩ? ምጽናዕ ከ እንታይ እዩ? ዝብል ሓሳብ ኣዳሊ መጽእ። ናብቲ ፑልፒት ክወፅእ ክብል ከለኹ ሓደ ወዲ መጽሓፍ ቅዱስካ ትመኒ ዶ ኢሉ እዩ ምሳይ መጋላግልተ እዩ። እንካ ኢሉ ሂቡኒ። ወፂአ ክግንጽሎ ከለኹ እታ ምዕራፍ ከበርቴ ሰው ግን እዩ ዝብል። በቲ ግዜ እቲ ከበርቴ ማለት ክቡር ኣይኮነን። ከበርቴ ማለት ሃብታም ፊውዳል ዝኾነ ወይ ካፒታሊስት ዝኾነ እዩ። ምክንያቱ እቲ ግዜ እቲ ናይ ሶሻሊዝም ግዜ እዩ። ሰብ ከበርቴ ከበርቴ እዩ ዝበሃል ነይሩ ኣብ ቲቪ፣ ኣብ ሬድዮ። ነዚኣ ክምህራ ከመይ ኢለ እሞ ክኽእል ጸጊማትኒ። እንታይ ክብል እየ ደልየ ኣሕዋተይ? በቲ እትምህሮ ቋንቋ ተዳሊኻ ምምጻእ ዓብዪ ነገር እዩ። ንቆልዑ እንድሕር ክንምህር ኮይንና፣ መዛሙራትና ንባዕሉ እንድሕር ክንዳሎ ኮይንና፣ ንቆልዑ ድኾኑ እቲ ናይ እንግሊዝ መዝሙር ተደኣ ኮይኑ ናቶም መዝሙር ክንዳሎ፣ ነንብቦ መጽሓፍቲ በቲ ንሶም ንምህሮ ክኾነልና ኣዝዩ የገድስ። ምስኡ ድማ ዝተፈላለየ ደረጃ ማለት ገሊኦም ቤተሰቦም ኣብ ገዛ ስለ ዝሕግዝዎም ብዙሕ ነገር ዝፈልጡ ክኾኑ ይኽእሉ እዮም። ኣብ ቤት ትምህርቲ እውን ናብ ናይ ክርስትያን ቤት ትምህርቲ ድመሃሩ ብዙሕ ነገር ክፈልጡ ይኽእሉ እዮም። ገሊኦም ድማ ምንም እንዶ ዘይብሎም ክመፁና ይኽእሉ እዮም። ብዕድሚኦም መቓቒልና እንተምፃናዮም ወይ ብገለ እቲ ኣብ ማእኸሎም ዘሎ ጋግ ክበዝሕ ይኽእል እዩ። ንመን ከም ትምህር ክጠፍኣካ ይኽእል እንተ ደኣ ተዳሊኻ ደይ መጺኻ። ዝተዳለወ ሰብ ግን ነዚኦም እውን ኣይገድፎምን እዩ፣ ነዚኦም እውን ክመሃሩ ይገብር እዩ። ኣብ ማእኸል ከመይ ገይሩ ገሊኡ ከቢድን ገሊኡ ቀሊልን ገይሩ ሓዊሱ ከም ዝምህር ይፈልጥ። ኣስዒብና ሓደራ ክብሎ ዝደሊ ነቶም ትምህርቲ ሰንበት እንምህር፣ እዚኣ መምህር እዚኣ ክትርእይዋ ደስ ይብለኒ። እንታይ ትገብር ኣላ? ንደቃ ነቶም ተምሃሮኣ ኣቐዲማ እያ ተረኺባስ ተእትዎም ዘላ። ኣቐዲምና ንረኸብ። ጸሊኻ ትጸንሕ፣ ሃዲእካ ትጸንሕ፣ ከመይ ኢሎም መጹ ከም ዘለዉ ተስተውዕለሎም። ስለዚ ኣቐዲምና ንረኸብ፣ ኣብ ምስኡ ድማ ኣስማቶም ድማ ንፍለጥ። ክትቅበሎም ከለኻ እውን ሽሞም እናፈለጥካ፣ ክትሓቶም ከለኻ እውን ሽሞም እናፈለጥካ እምበር፣ ንገሊኦም ጽቡቕ ቃላት እናተጠቀምና፣ ማዕረ ሽኮር እዩ ዘለዎ፣ ነቲ ሓደ ኸዓ ምንም በቃ መን ኢኻ እሞ እናበልና ኩሉ ሳዕ እንተ ደኣ ኢልና፣ ነቲ ሓደ እንታይ ኢና ንብሎ ዘለና? ንስኻ ኣድላይ ኣይኮንካን፣ ኣገዳሲ ኣይኮንካን ዓይነት ስምዒት ኣብ ውሽጡ ክስምዖ ክንገብር ንኽእል ኢና። ምስኡ ድማ ዝማርኾም ጌርና ኩሉ ሳዕ ክንምህሮም ይግብኣና። ከም ዝማርኽ ጌርና መሓዝና ንዕኦም ናይ ሓቂ፣ ክጠቕሞም ይኽእል እዩ። ምኽንያቱ እንተዘይማርኾም ኮይኑ እሞ ከመይ ኢሎም እዮም ክመሃሩልና? ኣብ መወዳእታ ሓምሸይቲ ስነ ስርዓት ገይሮም ክመሃሩ ድማ ክንገብር ክንክእል ኣሎና። ክልተ ዓይነት ሚዛኑ ዝሰሓተ ነገር ሓንሳብ ይርኢ። ኣብ ገለ ቦታታት ትኸይድ፣ ኣብ ገለ ክፍልታት በቃ ከም ድላዮም እዮም እቶም ቆልዑ። እታ መምህር ምናልባት ዝሰምዓ የለን ወይ ዝሰምዖ የለን። ንማንም ኣይሰምዑን እዮም። እቶም ቆልዑ ከም ድላዮም ዝኾኑሉ ቦታ ርኢ ኣለኹ። ኣብ ገለ ድማ በቃ ጸጥ ምስ በሉ፣ በቃ ስቕ ምስ በሉ ቆልዑ ኩሎም ተኣሲሮም ድማ ርኢ ኣለኹ። ክልቲኡ በዝን በዝን ጽቡቕ ኣይኮነን። ኣይናይ ዳይ ጽቡቕ ክፈርሑና ግን ከኣ ከም ነፍቅሮም ድማ ብጣዕሚ ክፈልጡ፣ ከም ነፍቅሮም ፈሊጦም ግና ነቲ ቤት ዓንተ ወይ ከም ዝበልና ነቲ ክላስ ግን ነቲ ክፍልና ግን ንሕና ንቆጻጸሮ ክኸውን ይግባእ። ክትቕጽል ዘላ እንታይ ኣብ ሻድሸይቲ ኣይንደጋግም። ዝኾነ ሰብ ንድሕር ተደጋጊሙሉ ሲ ክህከዮ እዩ። ደቅና እሞ ክንዲ ምንታይ ከም ዝህከዮም ክንግምት ኣይከብደናን። ኣሕዋተይ ንምንታይ ከም ንደጋግም ክነግረኩም ስለ ዘይንዳሎ እዩ። ኖህን እታ መርከብን ብዙሕ ግዜ ሰሚዖም። ዳንኤል ኣብቲ ጉድጓድ ኣንበሳ ብዙሕ ግዜ ሰሚዖም። ኣሕዋተይ መጽሓፍ ቅዱስ እኮ ክንደይ ነገር ዘለዎ ነገር እዩ። ንምንታይ ኢና ንደግም? ንምንታይ ንደግም? ኣይንዳሎን ኢና፣ ንባዕልና ድማ ኣይንምገብን ኢና። ክንደይ ሓደሽቲ ነገራት ክንምህሮም እንኽእሎ ነገር ኣሎ፣ ኣሎ። ከም ትምህርቲ ሰንበት እምበኣር ከይደጋገምና ኣብ ማእኸል ድማ ንሳቶም ክዋስኡ ክንገብሮም ከለና ጥዑም እዩ ድኹም። ናቶም ኢንቮልቭመንት፣ ንሶም ኢንቮልቭ ክገብሩ ምግባርና ዓብዪ ነገር እዩ። ብምንታይ እዮም ድዋስኡ? ገና ካብ መጀመርያ ንምሳሌ ንባብ ናይ ጥቕሲ እንተ ደኣ ኮይኑ፣ ሓደ ሰብ ነዊሕ ከንብብ እንተ ደኣ ኮይኑ በቃ ኣይከውንን። ኣነ እንድሕር ጥቕሲ ባዕለይ ኣንቢበዮ ባዕሎም ደቂሶም ኣሎ። ከመይ ዳ እቲ ሓደ ይንብብ፣ እቲ ሓደ ይንብብ እናመቓቐልና እዮም። ድሓር ካልእ ኣወዳትና ኣዋልድን እስኪ ተፈላለዩኹም። ሕጂ ሕቶን መልስን ዘሎ ነንሕድኩም እስኪ ተዘራሪብኩም ብክንደይ መገድታት ከም ዝዋስኡ ክንገብሮም ይጠቅም። ዓንተበይ ከም ዝበልኳ ድማ ኩሉ ሳዕ ብሓደ ዓይኒ ክንሪኦም ክንክእል ኣለና። እዛ ሓደ ዓይኒ ምርኣይ ብጣዕሚ ወሳኒት እያ። ምክንያቱ ሓደ ገለ ንፉዕ ይኸውን፣ ንዑ ክትፈትዎ፣ ንዑ ክትቀርቦ ዘገድደካ ነገር ይህሉ እዩ። ሓቂ ዘረባ። ገሊኡ ድማ ምናልባት ምስኡ ትቕኒ ኢኻ። ወድኻ ድዩ? ውላድካ ድዩ? ምናልባት ወዲ ሓፍትኻ ድዩ? ቤተሰብ ኢኻ፣ ምስኦም ትራኸብ ኢኻ። ስለዚ ኣብቲ ቤት ትምህርቲ እውን ዝያዳ ምስኡ ክትከውን ዝገብረካ ነገር ይህሉ። ኖ፣ ኖ። ብሓደ ዓይኒ ኢና ንሪኦም። ኣብቲ ክላስና ንሕና መምሃራን ኩሎም ድማ ተምሃሮና ይኾኑ ማለት እዩ። ኣብ ልዕሊ እዚ ክውስኸላ ዝደሊ ሓንቲ ሓሳብ ኣላ። ኩልና በቲ ንኽእሎ ኢና ንገብር ዘሎና፣ ግን ከነመሓይሾ ዘሎና ነገር ግን ኣሎ። ከነመሓይሽ ገምጋም ንውሰድ። እንተዘይኮይኑ ኣይከነመሓይሽ ኢና፣ ኣይከነጸብቆ ኢና። ኣነ እታ ዝኽእላ እገብር ኣለኹ። ኣብዚ ግን ኣብቲ ዝዛረቦ ዘለኹ ብዙሕ ነገር ክትእርምዎ ትኽእሉ ነገር ክህሉ እዩ። እሞ እንድሕር ዘይሰሚዐስ ከመይ ገይረ እየ ከመሓይሽ? ስለዚ ገምጋም ንውሰድ። ካብ መን ገምጋም ንውሰድ? ወላ ካብቶም ወለዲ፣ ወላ ካብቶም ቆልዑ ንምህሮም ገምጋም ክንወስድ ንኽእል ኢና። ካብ ነንሕድሕድና ድማ ክንወስድ ንኽእል ኢና። ዘይሓተኩም፣ እቶም ንምህሮም ዘለና ደቂ እዚ ተድሕተቱ፣ መምህርኩም ሲ ከመይ እያ ወይ መምህርኩም ከመይ እዩ እንተ ድበሃሉ ሲ እንታይ ምሃቡና? ዝተፈላለየ ደረጃታት ኣሎ። ንላዕሊ ክንድይብ ክሳዕ ኦሰም ክንበጽሕ ገምጋም እናወሰድና ክንመሓይሽ ተኽኢልና ጥራይ እዩ። ብዛዕባ ኸ እንታይ ይብሉ ኾኑ እቶም ደቂ? ኖ፣ ኖ፣ ኖ። እታ መምህር ኣነ፣ ይብሉ ዶ? ወይ እታ መምህር ምንም ትብሎ ኣይርድኣንን ይብሉ ዶ? ወይስ ከምቲ ዓንተ ወይ መጀመርያ ዝበልናዮ ከምኡ ዓይነት ንፉዕ መምህር ከማን ርኢ ይፍልጥን፣ I'm so excited፣ ንሱ ክምህረኒ እደሊ እየ፣ ከምኡ ዓይነት የለን ይብሉና። እቲ ዝብሉና እኮ ናይ ሓቂ ነጥቢ ኣለዎ። ገምጋም ንውሰድ። ኣብ መወዳእታ ብጣዕሚ ኣድላይት ዝኾነት ነገር ኣላ። ሓገዝ ዘድልዮም ኣሎ። ፍሉይ ሓገዝ ዘድልዮም ቆልዑ ኣለዉ፣ ነለልዮም። እዚኣ ኣብ ህዝብና ሕጂ ኣዝዩ ኣድላይ እናኾነ ከም ዝኸይድ ዘሎ መብዛሕትኹም ትርእዩ ትህልዉ ኢኹም። ንኣብነት ኦቲዝም በዚሑ ይረአ ኣሎ። ኦቲስቲክ ዝኾኑ ቆልዑ ኣብ ቤተ ክርስቲያናትና ብዙሕ ይረአዩ ኣለዉ። ብዛዕባ እዚ ስቕ ኢልና ሸለል ኢልና ክንሓልፎ ኣነ ግቡእ ኣይመስለንን። እንታይ ክንገብረሎም ንኽእል ክበሃል ዓብ ነገር እዩ። ማለት ምናልባት ገሊኦም እቲ ናይ ጥዕና ጉዳይ እዩ እዚ፣ ሃዲኦም ኮፍ ኢሎም ክመሃሩ ይኸብድ ይኸውን። ስለዚ ንከምዚኣቶም ቆልዑ ምናልባት በይኖም ክፍልታት ክግበረሎም ይከኣል ይኸውን እዩ። ሓደ ክንሓስበሉ ዘለና ነገር እዩ። ኣብ ገለ ቦታታት ምስማዕ ዝሽግሮም ቆልዑ ስለ ዘለዉ ብሳይን ላንጉጅ ዝመሃሩሉ ርኢ ኣለኹ፣ ተተርጉመሎም ሰብ ዘላቶም ርኢ ኣለኹ። ኣብ ገዛ ሰላም ስለ ዘየልቦ ናይቲ ገዛ ነገር ሒዞሞ ዝመፁ ቆልዑ ኣለዉ። እዚ በበይኑ ዓይነት ጸገማት ዘሎና ኣሎ እሞ ከምዚ ዓይነት ፍሉይ ሓገዝ ዘድልዮም ቆልዑ ካብቲ ካልእ ፍልይ ኣቢልና ከነጣጣምቶ ክንገብረሉ ብጣዕሚ ዘድሊ ይመስለኒ። ዓላማና ሓንቲ እያ፣ ደቅና ኣብ ውሽጦም ዝትከል ሓቂ ይኸልዎም። እቶም ንጎይታ ዘይፈልጡ ንጎይታ ክፈልጡ፣ እቶም ንጎይታ ዝፈለጡ ድማ ኣብ ውሽጦም እናተቐመጠ ሓቂ መጽሓፍ ቅዱስ ክርድኦም ክኣምኑ ምእንቲ። ቆልዑ ከም ዝገብሩ እዮም። እንታይ ማለት እያ እዚኣ? ድሰምዕዎ ከውፅዎ ይኽእል እዮም። ኣዲኦም ክትጽሊ እንድሕር ሰሚዖም ከምታ ክትጽሊ ዝሰምዕዋ ከምኣ ዘላ ኣብ ኣፎም ከውፅዋ ይኽእል እዮም። እዚ ግን ኣብ ውሽጡ ዘየለ፣ ኣብ ልቢ ዘይተቐመጠ እንተ ደኣ ኮይኑ ምንም ጥቕሚ የብሉ። ኣብ ካልኣይ ነገስት ምዕራፍ 5 ኢና ዘለና። እንታይ ይብል? ንእማን ድማ ንንጉስ ሶርያ፣ ነቲ ንጉስ ትሕቲ እዩ ነይሩ፣ ሓለቓ ሰራዊት እዩ። እግዚኣብሔር ንሶርያ ብኡ ዲል ሂብዎ ነበረ ይብል ንንእማን። ንእማን ማለት ኣይሁዳዊ ኣይኮነን። እግዚኣብሔር ግን ብኡ ገይሩስ ዲል ሂብዎ ነይሩ። በቲ ዘይኣማኒ ሰብሲ እግዚኣብሔር ንዑ እውን ዲል ሂብዎ ነይሩ። ሕራይ ጽቡቕ። ኣብ ቅድሚ ጎይቱ፣ ኣብ ቅድሚ እቲ ንጉስ ዓብይን ክቡርን ሰብ ነበረ ይብል። እቲ ሰብኣይ ከዓ ብርቱዕ ጅግና ነበረ ይብል። ክገልጾ ከሎ መጽሓፍ ቅዱስ ብርቱዕ ጅግና እንተኾነ ግና እንታይ ነይርዎ? ግናኸ ለምጻም ነበረ ይብል። ሕጂ ሓደ እዋን እንታይ ኮይኑ ነይሩ ይብል? ሶርያውያን ድማ፣ ሓደጋ ክወድቁ ኢሎም ናበይ ከይዶም ነይሮም? መጺኦም ነበሩ። ካብ እስራኤል ድማ ንእሽቶ ጓል ማሪኾም ወሰዱ ይብል። ድሓር ንሳ ድማ ኣብ ቅድሚ ሰበይቲ ንእማን ተገልግል ነበረት። ኣገልጋሊታ እያ ነይራ። ንሰይቲ ንእማን ሲ ኣገልጋሊታ ነይራ። እዛ ንእሽተይ ቆልዓ ዕድሚኣ ኣይተነግረናን፣ ሽማ ኣይተነግረናን። እዚ ብተዋስኦ ጌርና እንተነቐምጦ ምናልባት ጓል 11 ዓመት ዶ ትኸውን፣ 12 ገጻ ትኸውን። ግን ኣብኡ ትኹስትር ትውልውል ገለ ሪኣ። ድሓር ከምዚ ኢላታ፣ ንመቤታ ኸዓ ጎይታይሲ ኢላታ፣ ኣብ ቅድሚ እቲ ኣብ ሰማርያ ዘሎ ነቢ እንተዝህሉ ሽዑ ካብ ለምጹ መሕወዮ ነይሩ በለት። እዚኣ ተገርመን ደላ። ንእማን ምስዚ ኩሉ ስልጣኑ፣ ትሕቲ ንጉስ ምዃኑ፣ ጅግንነቱ፣ ድል ዘለዎ ክነሱ ለምጺ ነይሩ። ክኣቱ ክወፅእ ከሎ ግና እዛ ቆልዓ ኣነ ተዋስኦ እንተንሰርሖ ከምዚ እናወለወለ ድዩ ገለ እናሰርሐ ድዩ ትሪኦ ይመስለኒ። ክትሪኦ ከላ ድማ ኣብ ልባ ሓደ ነገር ዝነድድ ይመስለኒ። እዚ ሲ ትብል ኣብ ቅድሚ እቲ ኣብቲ ሰማርያ ዘሎ ነቢ እንተዝኸይድ እንተዝህሉ መሕወዮ ነይሩ ኢላ ትሓስብ። ሽዑ ሓደ መዓልቲ ቆሪፃ ኸይዳ ነመቤታ ከምዚ ኢላታ፣ ከምዚ ዓይነት ነቢ ኣሎ ኣብ ቅድሚ እንተዝኸይድ ክሓዊ እዩ ኢላት። እዚ ከተንብቦ ከለኻ ክቐልል መዓት እዩ ንበል። ግን እዚኣ ቆልዓ ንመቤታ ነጊራታ፣ እታ መቤት ንንእማን ነጊራቶ። ንእማን ናብ ሰማርያ ከይዱ ኣብ ሰማርያ በፂሑ እንተዘይፍወስ እዛ ቆልዓ እንታይ ምኾነት? ህይወታ እያ ትህብ ዘላ። ምክንያቱ ክሳዕ ህንድዚ ዝኾነ ጅግና ጀነራል ከይዱሲ ከይተፈወሰ መፅዩ ትፃወተሉ ዶ ኣይደለ? ግና እዚኣ ቆልዓ እዚኣ ኣብ ውሽጣ ካብ እዝና ናብ ኣፋ ዘይኮነስ ኣብ ውሽጣ ዝተቐመጠ እቲ ዝሰማዓቶ ኣብ ውሽጣ ተቐሚጡ ነይሩ። ከምዚኣ ሕማቕ እያ ኢለኩም። ካብዚ ግን ኣብ እዝኒ ኣብዚ ተቐሚጡ ከምዚ ግና በረኸት እዩ። ንደቅና ከምኡ ክንምህሮም ዘለና ካብዚስ ኣብዚ ዝቕመጥ ክህልዎም እዩ። ከምዛ ቆልዓ እዚኣ፣ እዛ ቆልዓ እዚኣ ሰለስተ ነገር ብርግጽ ፈሊጣ ነይራ። እንታይ እንታይ ፈሊጣ ነይራ? ሓደ እግዚኣብሔር ህያው ምዃኑ ፈሊጣ ኣላ። ምንም ጥርጥር ዘይብሉ ርግጸኛ እያ እግዚኣብሔር ኣምላኽ ምዃኑ። እዚ ኣምላኽ እዚ ድማ ኤልሳእ ዝበሃል ነቢይ ኣብ ሰማርያ ከም ዘለዎ ፈሊጣ ኣላ። እግዚኣብሔር ብኡ ገይሩ ከም ዝሰርሕ፣ ከም ዝፍውስ ብኡ ገይሩ ፈሊጣ ኣላ። እታ ሳልሰይቲ ኣዝያ ትገርም ድማ፣ ወላ ንሓደ ዘይኣማኒ ንሶርያዊ እግዚኣብሔር ምሕረት ክገብር ከም ዝኽእል ብዛዕባ እግዚኣብሔር ተረዲኣ ኣላ። እዚ ካብ ኣፋ ድያ ስቕ ኢላ ትዛረብ ዘላ ወይስ ኣብ ልባ ተቐመጠ? ብርግጽ ኣብ ልባ ተቐመጠ። መዓስ ከ ትብሎ ኣላ? ኣብ ምርኮ ቤተሰብ የለ፣ ገለ የለ፣ በይና ኣብ ዝኾነትሉ ግዜ እያ ትብሎ ዘላ። ኣብ ውሽጣ ተመሊኡ ዘሎ ቃል እያ ተውፅእ ዘላ። ዋ፣ እዚኣ ድማ ዓብ ነገር ገይራ። ብሓንቲ ንእሽተይ ቆልዓ ንእማን ተፈዊሱ ምስ መፀ ኣምላኽ እዚ እዩ ኢሉ በቃ ከም ዝኣወጀ ንፈልጥ ኢና። እቲ ዓብዪ ሕቶ ክሓተኩም ደልየ ዘለኹ፣ መን ምሂርዋ? መን እዩ ኣብ ልባ ኣቐሚጥዎ? መን እዩ ነጊርዋ? ኣይፈልጥን። ኣዲኣ ትኸውን፣ ኣሞኣ ትኸውን፣ ኣቦኣ ይኸውን፣ ሓትና፣ I don't know። ከምዚ ዓይነት ምምሃር እንተንምህሮም ንደቅና እየ ክብል ድልየ። ተዳሊና፣ ተዓጢቕና ንሕና ንባዕልና ንደቅና ኣብ ውሽጦም ዘእቱ ነገር መገድታት ጌርና ኣብ ውሽጦም ክቕመጥ ዝኽእል ሓቂ እንተንነግሮም፣ ነቲ 15 ዓመት ኣገዲድናዮም ንኸደሉ ግዜ ዘይኮነስ፣ ካባና ወፂኦም ኣብ ዘይብሉ ኣብ ካልእ ዓዲ ኣብ ዘለውዎ ኣብኡ እዚ ሓቂ እዚ እግዚኣብሔር ህያው እዩ፣ እግዚኣብሔር ድማ ኣገልገልቲ ኣለዎ፣ ይጥቀም፣ እግዚኣብሔር ናይ ሓቂ ይሰርሕ እዩ ዝብል ነገር ኣብ ውሽጦም ክመልእ እንተዝኽእል፣ መፅሓፍ ቅዱስ ሓቂ እዩ ክብሉ እንተዝኽእሉ፣ እዚ ናይ ሓቂ ኣዝዩ ኣድላይ እዩ። ስለዚ ከም መማህራን ዓብዪ ነገር ኣሎና፣ ዓብዪ ሓላፍነት ኣሎና። ከምዛ ቆልዓ እዚኣ፣ ከምዛ ንእሽተይ ጓል እዚኣ ከነፍሪ። ናይ ሓቂ ሓንሳብ ሓስብ። ንቢሊ ግራሃም ቢሊ ግራሃም ዝገበሮ ሰብ መን ይኸውን እብል? መን ይኸውን መጀመርያ ኣብ ውሽጡ ተኺሉሉ ዘሎ? ንዲኤል ሙዲ ዲኤል ሙዲ ዝገበሮ ዝምሃሮ ሓደ ሰብ ኣሎ። ከምኦም ከነፍሪ እንዳኸኣልና ኣሕዋተይ፣ ግዜና ስቕ ኢልና ይንሕልፍ። ተዳሊና፣ ደይ ቆልዕዮም ኢልና ደይኮነስ፣ ተዳሊና ዘህንጥዮም ዘሐጉሶም መገዲ ጌርና ንምሃሮም። እግዚኣብሔር ኣምላኽ ኣዝዩ ይባርኽኩም።